ብዛዕባ ጋር ነብሲ ዘይምቕባል ዝብል ኣጋጣሚታት በብግዜኡ ነቕርበልኩም ኢና። ጋር ነብሲ ዘይምቕባል ሓደ ካብቲ ክብርታት ናይ ሕብረተሰብና እዩ። ሎም ድማ ኣብ ክልተ ዝተፈላለየ ቦታታት ዝተገብረ ስነ ስርዓት ኣፈጻጽማ ስዒቡ ክቐርብ እዩ። ምክትታልኩም ብኽብሪ ንዕድም። ኣበየ ኩርናዓት እዛ ዓለም ዝቕመጡ ሕብረተሰባት ከምቲ ብዙሖም ዝመብዝሑ ባህልን ልምድን እዮም። እቲ ዝዓበየ ጸጋና እዩ። ንሎሚ እምበኣር ኣብ ዞባ ደቡብ ከተማ ድባርዋን ኣብ ዞባ ጋሽ ባርካ ከተማ ጎልጅን ዝተዓዘብናዮ ነጸብራቕ ሕድገትን ዕግበት ሕልናን ዝኾነ ተግባር ኢና ከነቕርበልኩም። 18 ጥቅምቲ 2017 ኣባል ሓይልታት ምክልኻል ኤርትራ መራሕ መኪና ክብሮም ገብረ እግዚኣብሄር ህዝብን መንግስትን ዘሰክሞ ሓላፍነት ንምትግባር ዓባይ መኪና መንግስቲ መሪሑ ካብ ኣስመራ ናብ ተሰነይ ይኸይድ ነይሩ። ሜጀር ተስፎም ኮኾብ ምስ ብጾቱ እውን ሓላፍነት ጸጥታ ተሰኪሙ ኣብ ኬላ መጎሎ ኣብ ስራሕ እንከሎ ብኣቶ ክብሮም ብእትምራሕ ዓባይ መኪና ተገጭዩ መስዋእቲ ገጢምዎ። ስድራ ቤት ፈጻሚ ሓደጋ ኣቶ ክብሮም ንስድራ ቤት መዋቲ ብግቡእ ድሕሪ ምጽንናዕ ጉዳዮም መዕለቢ ክገብርሉን ካብኦም ዝሕተት ግቡኣት ከማልኡን ናብ መንበሪ ቤት ስዉእ ሜጀር ተስፎም ናብ ከተማ ድባርባ እዮም ከይዶም። ወለዲ፣ ኣሕዋት፣ ኣሓት፣ እቲ ንሕና ናብዚ ናባኻትኩም መጺና ዘለና በቲ ብኣና ዝተረኽበ በደል፣ እቲ በደል ከኣኒ ናይ እግዚኣብሔር መደብ ኮይኑ እዩ። ልኡኽ እግዚኣብሔር ከኣ ካብ መንገዲ ስለ ዘይምለስ፣ ፍቓድ እግዚኣብሔር ከኣ ዝዓበየ ስለ ዝኾነ፣ ኣብ በደል ኣብ ጌጋ ተዋዒሉ። ብዝኾነ ኮይኑ ግን ብምሕረት ክትርእዩና፣ ምሕረት ክትህቡና፣ ፍቓድኩም ክንመልእ ናባኹም መጺና ኣለና። እቲ ዘሎ ውላድ ኩልኹምን ሓው ኩልኹምን እዩ። እቲ ዝኸደ ኸኣ ውላድ ኩልናን ሓው ኩልናን እዩ። ስለዚ ንሕና ኣብ መንጎናን ኣብ መንጎኹምን ዕላምኦም ሓደ፣ ግን ኣብ መንጎ ስራሕ ከምዚ የጋጥም ስለ ዝኾነ ኣጋጢሙ እዩ እሞ ብዘጋጥመና መሰረት ዝሃብኩምና ሓላፍነት ክንስከም ፍቓድ ክንመልእ መጺና ኣለና። ፍቓድ ሃቡና። ቤተሰብ መዋቲ ሓውና ኣብ ሰማያት ምሕረት ክረክብ ስለ ንደሊ ምሕረት ጌርና ብምባል ንፈጻሚ ሓደጋ ኣቶ ክብሮም ቀታል ወዶም ዘይኮነ ውላዶም ምዃኑ ኣስሚሮም እዮም ጉዳዮም ብዕርቂ ዛዚሞም። ጠሓነ ዝሕየኸ ናይ ገደፈሉ እዩ። እዞም ካህናት ወዲኦሞ ዘረባ፣ እዞም ኣሕዋት ኮፍ ኢሎም ዘለዉ እውን ንሕና ጌጋ ብጌጋ ክፍጸም ስለ ዘይኽእል፣ እቶት ሓደ ግራት ጸባሕ ሓንቲ ላሕሚ ኢና። እዞም ሰባት እዚኦም ከኣ ንጸላኢ ብሓደ መኪቶም ዝካየዱ ዝነበሩ እዮም። ጽልኢ እኮ ይነበሮም፣ ጽልኢ እኖ ይነበሮም፣ ጌጋ ከኣ ብጌጋ ኣይፍጸምን እዩ። ዋላ ጌጋ እንተኾነ ንሕና ብዘይካ ፍቕሪ ጽልኢ የብልናን። ብሰላም ንሕና ክንጸንሕ፣ ብሰላም ዓድኹም ክትኣትዉ፣ ብሰላም ክንራኸብ ከለና፣ እዚ መዓልቲ እዚ ከምዚ ኢልና እንዳተሰሓቕና ክንራኸብ እንተዘይኮይኑ፣ እንዳተጸወግና ክንዘራረብ ስለ ድላይ ዘይብልና፣ እዚ ሕጂ ተገይሩ ዘሎ ናታትኩም፣ እዚ ሕጂ ዝግበር ዘሎ ኣብዚ ገዛ ሳላ ናታትኩም በርከትን የበረን፣ ንሕና ኸኣ ብኣኻትኩም ምጉሳት ሕጉሳት ኢና። ካብቱ ጻተ ነብሲ እትሕሽኩም ስጋብ ሎሚ ካብ በርከትን ካብ ጻዕርን ካብ መገድን ኣይተረፍኩምን። ሕጂ እቱ ዝመተ መንግስተ ሰማይ ዋርሶ፣ እቶም ቆልዑ ኸኣ ሓድጉ የጸብቐሉ። ንሕና ብዘይካ ደምዒ ጽልኢ ይብልናን ንሕና። ጽልኢ ዝጸንሐናን እዩ። ጽልኢ ኣቦ የብልና፣ ጽልኢ እኖ ኣይነበረና። ሕጂ መገዲ ሰላም እንተዘይኮይኑ ካልእ ንደልዮ ነገራት የብልናን። ብሰላም ጥራይ ይኣኻኽበና። ኣሕዋተይ ይኣኽሎ ይበሉ። ክግለጽ ጸንሐ መማህራንን ዓበይቲ ዓድን ናይ ክልቲኡ ስድራ ቤትን ሎሚ ዕለት 3 ወርሒ 12 2017 ዕርቂ ኣብ መንጎ ሃረምትን ተሃረምትን ዝግበር ናይ ዘመድ ሽማግለ ርእይቶን መወዳእታ ውሳነ ዝተዋህበሉ ዕለት ስለ ዝኾነ፣ ነቲ ሽምግልነት ዝተገብረ ብወገን መወቲ ዝነበሩ ሽማግለ ቀዳማይ ዕቑባ ገርጊሽ ተኪአ ክፍሊት፣ ካልኣይ ወልደኣብ ተስፋስላሰ ተወልደብርሃን፣ ብወገን ሃረምቲ ተስፋይ ወልዳይ ወልደሚካኤል፣ ካልኣይ ምናሴ ኪዳነ ገብረዝጊ፣ ማእከላይ ሽማግለ ዳኛ ማለት እዩ፣ ሰመረኣብ መኮንን። ሙሉእ ብሙሉእ ስድራ ቤት መወቲ ምሕረት ከም ዝገበሩ ገይሮም ኣለዉ። ሙሉእ ብሙሉእ ምሕረት ገይሮምልና ኣለዉ። ክቡራት ኣጋይሽ፣ ሓቂ እዩ፣ እዚ ሎም መዓልቲ ጽቡቕ መዓልቲ ኢና ውዒልና። ብሩኽ ገዛ ድማ ጸኒሕና፣ ብሩሃት ስድራ ቤት ድማ ጸኒሖምና። ዋላ ከም ሽማግለ ንጻእ እምበር፣ ባዕሎም እዮም ወዲኦሞ። ሙሉእ ምሕረት ኢሎምና ኣለዉ። ንኹልና ምሕረት ይግበረልና፣ እቶም ደቅና ድማ ብሰላም ዕበየልና። ክቡራን ስድራ ቤት፣ ክቡራን ስለ ዝኾንኩም ክቡር መጠን ክብሩ የኽብረካ ከም ዝበለ ዘማሪ ዳዊት፣ ክቡራን ስለ ዝኾንኩም ከም መጠን ክብርኹም ክቡር ቃል ኣውጺኹም። ከምኡ እውን ነዚ ቃል እዚ ደጊሙ ኢሳያስ ኣብ 32:8 እንታይ ኢሉ? ክቡር ሰብ ክቡር ቃል የውጽእ፣ ኣብ ክቡር ነገራት ከኣ ይጸንዕ። እስኻትኩም ነዚ ኩሉ ተጻዊርኩም ክቡር ቃል ካብ መጀመርያ ክንርእየኩም ናብዚ ዝተመላለስናዮ ካባኻትኩም ዝረኸብናዮ ክብሪ፣ ካባኻትኩም ዝረኸብናዮ ናይ ብሓቂ ጽቡቕ ኣቀባብላ እንተዘይኮይኑ ካልእ ኣይረኣናን። ንዝተሰማዓኩም ነገር ውሒጥኩም፣ ናይ ብሓቂ ግን እዚ ከምዚ ዝኣመሰለ ክብሪ ካባኹም ኣይልቀቕ። ንሕና ኸኣ በዚ ካባኹም ረኺብናዮ ዘለና ምሕረትን ሰላምን ከይረሳዕና ንዘለኣለም እቶም ተወሊዶም ዘለዉ ህፃናት ኣማእኺልና ክንዕብዮም ከቢድ ሓላፍነት ዘሰክም ስለ ዝኾነ፣ ብሓቂ ሓላፍነትና ከይዘንጋዕና ኸኣ ንሕና ነዚ ክቡር ቃልኩም ዓቂብና ክንነብር ልዕሊ ዝኾነ ናይ እግዚኣብሔር ፍቓድ ይኹነልና። ክቡራት ስድራ ቤት፣ ምሕረት ሂብኩምና እሞ ምሕረት ኩሉ ግዜ ካባኹም ኣይፈለ ንብል። ዋላ ሓንቲ ኣነ ካብዚኣቶም ዝከሓሶ የብለይን፣ ዘብሎ የብለይን። ኩሉ ምሳይ ተኾርምዮም ሓዚኖም፣ ንዓኣቶም እውን ኣጋጣሚ እዩ፣ ንኩልናስ ሓደጋ እዩ። ኣጋጣሚ እዩ፣ ናይ ኩሉ ሲ ዝገጥሞ እዩ፣ ኣብ መስርሕ ዝገጥመካ እዩ እዚ። ኣብ ምኻድ፣ ኣብ ምብላዕ ከይኮነት ኣብ ፍቕሪ ሰብ ክጥምት ኣለዎ እየ ዝብል ኣነ ደኣ እሞ፣ ኣብ ፍቕሪ፣ ኣብ ሕውነት። ኣነ ሞት እየ ኣብፂሐ። እቲ ዘብፃሕኽዎ ሞት ከዓኒ እዞም ስድራ ሓደጋ ምዃኑ ብመጠን ሓደጋ ተረዲኦም ከምዚ ኢሎም ምሒርና ክብሉ ከለዉ ናይ ብሓቂ ንዓና ዓቢ ትምህርቲ እዩ። ንዓና ጥራይ ዘይኮነስ ንህዝቢ ኤርትራ እውን ትምህርቲ እዩ እዚ ተገይሩ ዘሎ ሎም መዓልቲ። ሕጂ ከኣ ሓንቲ ክላበዋ ዝደሊ እዞም ስድራ ብምሉኡ ናይ ተስፋ ኣለም ስድራ እዚ ወዲ ከይዱ እዩ ኣይመፀናን እዩ፣ ንሕና ኢና ንርክቦ። ሕጂ ከኣ፣ ንሕና እንዲና ንርክብ፣ ኣብ ከምቲ ዝገለፅዎ ኣብ ዝፀበቐን ኣብ ካልእ ዝኾነ ውራያትን ተሳታፊ ብዘይ ገለ ምኽንያት ንዓይ ክዕድሙኒ ተስፋ ገብር። ኣነ ከዓኒ ተሳታፊ ክኸውን ከም ኣቦ ኮይነ ከዓኒ ከልዕል እንተረኺበ ሒዘ እንተስኢነ ከዓ ከተባብዕ ኣብዚ ገዛ ንኽመላለስ ተስፋ ገብር። ኣምላኽ ከዓ ይሓግዘኒ። ጎልጅ ኣብ ዞባ ጋሽ ባርካ ካብ ዝርከባ ዕሙራት ሓውሲ ከተማታት ኮይና፣ ብሕርሻ፣ መጓሰን ንግድን ዝናበሩ ብሄራት ሳሆ፣ ትግርኛ፣ ብዳዊትን ትግረን ብፍቕርን ስኒትን ዝነብሩላ ቦታ እያ። ኣብዛ ሓውሲ ከተማ ስድራ ቤት ኣቶ ዓሊ መሓሙድን ኣቶ ጣዕመ ገብረ ሚካኤልን ብነበርቲ ጎልጅ ከም ኣብነት ዝጥቀሱ መንደቕ ጥራይ ዝፈልዮም ጎረባብቲ ኮይኖም፣ ንልዕሊ 20 ዓመታት ከም ሓንቲ ስድራ እዮም ክነብሩ ጸኒሖም። ብ14 ሕዳር ናይ 2017 ዘጋጠመ ፍጻመ ግን ንመላእ ተቐማጦ እታ ሓውሲ ከተማ ብሓፈሻ፣ ነዞም ከም ሓንቲ ስድራ ተጣሚሮም ዝጸንሑ ስድራ ቤታት ድማ ብፍላይ ዘሰንበደ ፍጻመ እዩ ተኸሲቱ። እዚ ሞት ዘስዓበ ኣጋጣሚ ነዘን ሓንቲ ስድራ ተባሂለን ክጽውዓ ዝጸንሓ ስድራ ቤታት ናብ ቀታልን ተቐታልን ቀይሩ፣ እቲ ንነዊሕ ዓመታት ዝሃነጾ ድልዱል ዝምድና ናብ ሓደጋ ዘውድቕ መሰለ። ኣቶ ጣዕመ ገብረ ሚካኤል ካብ ነዊሕ ግዜ ጀሚሮም ኣብ ዞባ ጋሽ ባርካ ብሕርሻ ክነባበሩ ዝጸንሑ ኮይኖም፣ ተመሪዖም ደቆም ደቂ ደቆም ክርእዩ ዝበቕዑ ወዲ 80 ዓመት ኣቦ እዮም። እዞም ብህዝቢ ጎልጅ ፍሉጥን ለባምን ዝነበሩ ኣቦ፣ ኣብ ዝተጠቕሰ ዕለት ኣብ እንዳ ኣቶ ዓሊ ማሕሙድ ንዘጋጠመ ዕግርግርን ባእስን ንምህዳእን ኩነታት ንምፍላጥን እዮም ካብ ቤቶም ዝወጹ። ኣብ ርጉእ ኣእምሮ ዘይነበረ፣ ኣብ ዕስራታት ዕድመ ዝርከብ ዓብደላ ዓሊ፣ ናብ ኣሕዋቱን ኣዲኡን ከዋጣውጣ ዝጸንሐ ካራ፣ መዕለቢኣ ናብቶም ነገር ከረጋግኡ ዝመጹ ኣቶ ጠዓመ ኣበለ እሞ፣ መፈጸምታ ህይወቶም ኮነ። እቲ ሓደጋ ንኽልቲኦም ስድራ ዓቐኑ ዘይፈላለ ሓዘን እዩ ኣስዒቡሎም። ምኽንያቱ፣ ፈጻሚ ሓደጋ ፍረ ክልቲኦም ስድራ፣ መዋቲ ድማ ወላዲ ክልቲኤን ስድራ ስለ ዝኾኑ። ይኹን እምበር፣ ወግዒ ንምልባስ፣ ስድራ ፈጻሚ ሓደጋ፣ ዓበይቲ ዓዲ፣ ናይ ቀረባ ኣዝማድን መራሕቲ ሃይማኖትን ኣኸቲሎም፣ ካብኦም ዝሕተት ክፍጽሙ እዮም ናብ ስድራ መዋቲ ኣምሪሖም። ኣዒንቲ እግዚኣብሔር፣ ክቡራት እንዳባን እንዳናን ኣብዛ ቅድሜና ዘለኹም ስድራ ጠዓመዝጊ። ንሕና ስድራ ዓሊ ማሕሙድ በዛ ወገንና መጺእና ዘሎና፣ ዓገብ ዲያብሎስ እዩ ስርሑ። ኣብ ዘይደሌኻዮ፣ ኣብ ትፈትዎ ውላድካ፣ ኣብ ትፈትዎ ኣቦኻ፣ ኣብ ትፈትዎ ኣዴኻ፣ ኣብ ኩሉ እዩ ዘስሕተካ። ስሒትና ተጋጊና፣ ሕማቕ ምዕልቲ ውዒሉ እቲ ውላድ ካባና፣ ካብ ኩሎም እዞም ኣብዚኣ ዘለና፣ ጠዓመዝግን ዓብደላን ይቀራረቡ። ሓቑፉ ዘዕበዮ ውላድ እዩ። ዲያብሎስ ግን ስርሑ ንሱ ስለ ዝኾነ፣ ኣብዚ ሕማቕ ምዕልቲ ውዒልዎ። ሕማቕ ስለ ዝበደልና ቅሬታ ንሓትት። ደድሕሪኡ ኣስዒበ ክብሎ ዝደሊ፣ ወዲ ሰብ ክቡር እዩ። ክቡራት ነቢያት ወሊዶምና። ደድሕሪ ነቢያት ሃዋርያት፣ ደድሕሪ ሃዋርያት ካህናት ሕጊ ጽኒሖምልና። ሕጊ እንዳባ ክብረት እዩ። ክብረት ንወዲ ሰብ ክንፍጽም፣ ክብረት ናይ ወዲ ሰብ ክንምልእ፣ ከምቲ ሕጊ እንዳባ፣ ከምቲ እግዚኣብሔር ዝቕበሎን ንስኹም ትፈትውዎን፣ ንሕና በደልና ክንስከም፣ በደልና ከተሰክሙና፣ እቲ በደልና ከኣ ብኣኹም ተወሲኑ ብዝባንና ክንስከሞ መጺእና ኣሎና። ልክዕ እዩ፣ ኣቕሽቲ፣ ለባማት፣ ካህናት፣ ጀጋኑ ዝኾንኩም ዓበይቲ ዓዲ ተኣኪቡ፣ ሕማቕ ተረኺቡ ቀዳምነት ጽንዓት ይሃብኩም ንብል። ካብኡ ዝተሪፈ፣ ምኽንያቱ፣ ዝኾነ ሕማቕ እዩ ከም ዝበልዎ ኣቶ ጠዓመ፣ ኣብ ከምዚ ዓይነት ሞት ክኣትዉ ከይኮነስ፣ ወላዲ ኮይኖም ኣመርዕዮም ከፋንዉ እዩ ዝነበረ እሞ፣ ናይ ረቢ ግን እቱ ድላዩ ሓሳባት ተገይሩ፣ እቱ እተጽሓፈ ስለ ዝኾነ፣ እቱ ጽሑፍ ክምለስ ስለ ዘይክእል ተገይሩ እዩ። እቱ ሰከምና ፈሊጥና ክንከይድ፣ ምኽንያቱ ካባኻትኩም ተወሊድና፣ ካባና ተወሊድኩም ስለ ዝኾነ፣ እቱ ሰከም ንኹልና ስለ ዝኾነ፣ ሰከምና ክተፍልጡና የቐንየልና። ንሕና ኢና እዚኣ ኢና መጺእናኩም ዘሎና። ስድራ ቤት ኣቶ ጠዓመ ብወገኖም፣ ብኽብረት ብምምጽኦም ብምምስጋን፣ ካብ ስድራ ፈጻሚ ሓደጋ ዝቕበልዎ ዝኾነ ይኹን ነገር ከም ዘየለ ብምሕባር፣ ነቲ ዝጸንሐ ዝምድና ቀደሞም ዝያዳ ዘትርር ግብረ መልሲ ሃብዎም። ጋር ነብሲ ምቕባል ቅድሚ ሕጂ ኣባና ኣይነበረን፣ ብሕጂ እውን ክህሉ ኣይኮነን ብምባል ከኣ፣ እዚ ፍጻመ ወዝቢ ዘጋጠመ እምበር፣ ኮነ ኢልካ ብዘይምዃኑ፣ ካብ ስድራ ፈጻሚ ሓደጋ ዝኾነ ይኹን ቅሬታ ከም ዘይብሎም፣ ካብ ዝተፈላለየ ኩርናዓት ብዝመጹ ዓበይቲ ዓድን ኣዝማድን መራሕቲ ሃይማኖትን ተሰንዮም መለሱሎም። ከምዚ ዝመሰለ መን ዶ ይረኽቦ እዩ? እታ ሞት እኮ ኩሉ ግዜ ኣብ ዝባንና ኣላ። እንተ ብኻራ ድዩ፣ እንተ ብጥይት ድዩ፣ እንተ ብውሕጅ ድዩ፣ እንተ ብሳህራ ድዩ? ንሕና ኤርትራውያን እሲ ኩሉ ግዜ ንሪኦ ኣለና እቲ ሞት ዝበሃል ነገር። ከምዚ ኢልና እውን ነገርና ንፈትሕ ኣይጸናሕናን። ኣብ መግዛእቲ ከለናሲ ከምዚ ኢልናሲ ሓዚንና ሓዘንና ንገልጽ ኣይነበርናን። ብዙሕ ህኮት፣ ብዙሕ መከራ ኢና ኣሕሊፍና። እዚ ሓደ ዓብዪ ጸጋ እዩ። ዝኾነ ኮይኑ ጠዓመ ይኹን ደኣ እምበር ኣምላኽ ብታ ዝፈቐዳ ሞይቱ፣ በብዝፈቐዶ ኢና ንመውት። ሕጂ ኸዓ ንስኻትኩም ከዓ እግዚኣብሄር ይሃብኩም፣ ካብ መጀመርያ ሞት ኣትሒዝኩም ስጋብ ሕጂ ኣብ ሓዘንና ኣይተፈለኹምን። ብገንዘብኩም ይኹን ልዕሊ 30,000 ዝኸውን ንብረት ኣጥፊእኹም ኢኹም ኣብዚ ገዛ። ከየመስገንና ኣይንሓልፍን፣ ስድራ እውን ተሓጉሾም እዮም። ዝኾነ ኮይኑ እዛ ዘረባ እዚኣ ግን ናይ ኩልና ፈተውትን ናይ ኩልና ስድራ ቤትን እያ። ንሕና ኸዓ እግዚኣብሄር ይሃበልና፣ ተደቢሽና ኢና። እቲ ዝደበስኩምና እኹል እዩ፣ ናጻ ኢልና ኣለና። እዚ ከምዚ ኢልና ምምጻእ ናይ ኤርትራውያን ጠባይ እዩ። ካብ ቀደም ኣትሒዙ ዝነበረ፣ ሎሚ ኸዓ ሓድሹ መጺኡ ማለት እዩ። ካብቲ ናይ ቀደም የሐጉሰና። ንሕና ኸዓ፣ ቀታላይ ይኹን መዋታይ ይኹን ኣሕዋት እዮም። እቲ ርክብና፣ እቲ ሕውነትና መሊሹ ደልዲሉ ናብ ቆልዑ ክሓልፍ ኢና ንደሊ እምበር፣ ካብኡ ንደልዮ ነገር የለን። ተደቢስና ኢና፣ የቐንየልና ጥራይ። ቅዱስ ለቅዱሳን ያገብእዎ። ቅዱስ ሰብኣይ እዩ ሰብኣይ እዚ። እዚ ፍቕሪ እዚ፣ እዚ ትምህርቲ እዚ፣ እዚ ሕውነት እዚ ኣይምተረኽበን። እዚ ሓደ መንፈሳዊ ሰብ ምዃኑ ብዝሎም ንርእዮ ኣሎና። ምስቶም ትፈጥሩ ምስኦም፣ ምስቶም ኣካላት ናህና፣ ኣካላትና ከለኹም፣ ምስዚ ቅዱስ እዚ ተፈጢርኩም ቅዱስ ስራሕ ሰሪሕኩም፣ ንመንግስትን ህዝብን ዘሐጉስ መሰረት ጽርግያ ኣውጺእኩም። እዚ ኸኣ እንታይ ማለት? ተፈጥሮ ባህርያቶም ዝብሎ ዝጸንሐ ኮይና፣ ሰዓቱ ኣኺላ ገይሩ ወሲድዎ ዝብሉ እሙናት ክርስትያን ምዃንኩም ሎማ ፈሊጥና፣ ኣዕሊልና ንዘዕልሉ ክንህቦ ኢና። ንዕኡ መንግስተ ሰማይ፣ ንዓና ንዓኹም ንእኽለ ማይ። ፍቕሪ ኣይኽልኣና። በዚኣ ኣይትእመም። ህቱ ኣድሓነና። ህቱ በጃ ምን ገብአ፣ ምን ካልእ ደሓናሕና፣ ወምን ሳልስ ደሓልና፣ ወምን ራብዕ ደሓና። ደሓናዩ ረከብና። أول ሰልፍ ማዕና ግለ ኣርዋሕቱ እንደ በጃ ግልነ ሰላም ህቤና። ግና እበ ርሑ ሌጠ ወደያ። ሰላም ሐቴ እቡ የጣዕመ ህቤናታ። እንዳ ኣቦይ ዓልን ንሕናን ሲ ሽሙ እዩ ክልተ ገዛ ዝበሃል እምበር ሓንቲ ስድራ ቤት እዩ። ሓዘንና ኮነ ዋላ ሓጎስናስ ብሓንሳብ ኢና ንሕልፍ ማለት እዩ። ምኽንያቱ ኣነ ንኣብነት ካባይ ቦኽሪ ኣነ ተመርዕየ፣ ብሄረ ምስልምና እሶም እዮም ዝብልዎም፣ ብሄረ ክርስትና ኸዓ ኣባና ይኾን ማለት እዩ። ልክዕ ንሶም ከዓ ክመርዑ ከለዉ ብሄረ ክርስትና ናቶም ኣጋይሽ ንሕና ንቕበሎም፣ ብሄረ እስልምና ከዓ እሶም ይቕበሎም። ስለዚ ሓደ ገዛ እዩ፣ ዋላ ሓንቲ ብሕቖና ሓደ ስራሕና ሓደ፣ ኩሉ እቲ ስድራ ቤታዊ ታሽሚ ማለት እዩ። ኣጋጣሚ እቲ ፍጻሜ ተወዲኡ ጸኒሕኒ፣ ናይ ደቓይቕ እዩ እቲ ጉዳይ ነይሩ። ኣጋጣሚ ኮይኑ እቲ ቆልዓ ኣዲኡን ኣሕዋቱን ክሃርም ኢሉ ገልታዕታዕ ምስ በለ፣ ዝጎረባብቱ ብምሉእ እዩ ተኣኪቡ። ፋዘር ከኣ ኣብዚ ኣብ ገዛ ደቂሱ ስለ ዝጸንሐ፣ እንታይ ደኣ ነቦይ ዓሊ እንታይ ኣጋጢሞም ኢሉ ምስ ከደ፣ ጸልማት ስለ ዝነበረ ከይረኣየ ንዕኡ ሃሪምዎ ማለት እዩ። እቲ ቆልዓ ከኣ ኣእምሮኡ ስሒቱ ስለ ዝነበረ እንተዘይኮይኑ፣ ኣብ ኣእምሮኡ ዘሎ ሰብ ነቦኡን ነዲኡን ክቐትል ኢልካ ኣይሕሰብን እዩ። ግን ናይ መስተ ክኾን ይኽእል፣ ብተፈላለየ ጸገማት ኣእምሮኡ ስሒቱ ስለ ዝነበረ፣ እቲ ፍጻሜ ክፍጽሞ ክኢሉ ማለት እዩ። ሕድገት ማዕረ እቲ ዝተሓድገሉ፣ ነቲ ዝሓደገ እውን ሩፍታን ውሽጣዊ ሰላምን ዘስፍን ክሰዓብ ዝግብኦ፣ ኣብ ሃገርና ካብ ግዜ ናብ ግዜ ልሙድ እናኾነ ዝመጽእ ዘሎ ሰናይ ተግባር ኮይኑ፣ ኩሉ ዜጋ ክስዕቦ ይግባእ።